هذه إذاعة إرينا. هنا إذاعة إرينا الدولية. ሰላምታና ተቐበሉ ዝኸበርኩም ሰማዕትና። ናይ ሎሚ ዓርቢ 24 ለካቲት 2023 ዜና እንሆ። ፈለማ ኣርእስታቱ። ኤርትራዊ መትከል ኢዮብ ኣብ ሓሙሻይ መድረኽ ዙር ሩዋንዳ ሳልሳይ ደረጃ ብምሓዝ ውድድሩ ዛዚሙ። ብሪጣንያ ኤርትራውያን ስደተኛታት ሕቶ ዕቑባ ከቕርቡ ፈቒዳ። ቀታሊ ኒፕሲ ሃስል ን60 ዓመታት ክእሰር ተፈሪዱ። هذه إذاعة إرينا. هنا إذاعة إرينا الدولية. ዕለታዊ ዜና። ተቐዳዳማይ ማሌዥያዊት ኮንቲነንታል ክለብ ቴረንጋኖ ፖሊጎን ኤርትራዊ መትከል ኢዮብ ትማሊ ሓሙስ 23 ለካቲት 2023 ብዓወት ኣባል ሃገራዊት ጋንታ ደቡብ ኣፍሪቃ ኦርሚስተን ካሉም ኣብ ዝተፈጸመ ሓሙሻይ መድረኽ ዙር ሩዋንዳ ሳልሳይ ደረጃ ብምሓዝ ውድድሩ ዛዚሙ። ኣብዚ ካብ ሩሱዚ ናብ ሩባቩ 195.5 ኪሎ ሜተር ዝኣክል ርሕቀት ዝሸፈነን 5 ሰዓታት ዝወሰደን ብዝናብ ዝተሰነየ ኣሸጋሪ ጉዕዞ፣ ኦርምስተን ንመቐዳድምቱ ብ6 ካልኢታት በሊጹ ኣብ መዛዘሚ ክበጽሕ ከሎ፣ ንዕኡ ስዒባ ካብ ዝመጸት 14 ሰባት ዝሓቖፈት ጉጅለ ድማ፣ መትከል ኢዮብ ካልኣይ ንዝወጸ ኢጣልያዊ ተቐዳዳማይ ኮንቲነንታል ክለብ Q36.5 ዋልተር ካልዞኒ ጥራይ ተኸቲሉ ብምእታው ብሉጽ ውጽኢት ኣመዝጊቡ። ብድሕሪ እዚ ትማሊ ዝተሰላሰለ መድረኽ፣ ብጫ ማልያ ካብ ቁጽጽር ፈረንሳዊ ተቐዳዳማይ ፕሮ ኮንቲነንታል ክለብ ቶታል ኤነርጂ ቶማስ ቦነት ወጺኣ፣ ናብ ኢድ ቤልጂማዊ ተቐዳዳማይ ኮንቲነንታል ክለብ ሱዳል ኩዊክ ስቴፕ ዴቮ ዊልያም ጁኒየር ለሰርፍ ክትኣቱ ከላ፣ ትማሊ ታሽዓይ ደረጃ ሒዙ ዝነበረ መትከል ኢዮብ ድማ ብ11 ካልኢታት ጥራይ ተበሊጹ ናብ ሻዱሻይ ተርታ ደይቡ። ብ13 ካልኢታት ተፈንቲቱ ዘሎ ኤርትራዊ ተቐዳዳማይ ኢጣልያዊት ፕሮ ኮንቲነንታል ቲም ግሪን ፕሮጀክት ባርዲያኒ CSF ፌዛኔ ሄኖክ ሙሉብርሃን እውን 10ይ ደረጃ ሒዙ ኣሎ። ትማሊ ብ19 ካልኢታት ደንጉዩ ቅድድሙ ብምውዳእ መበል 16 ደረጃ ዝሓዘ ሄኖክ፣ ካብ ካልኣይ መድረኽ ኣትሒዙ ለቢስዋ ክጻወት ንዝቐነየ ማልያ ብሉጽ ኣፍሪቃዊ ተቐዳዳማይ ንወዲ ሃገሩ መትከል ንኸረክቦ ክግደድ እዩ። ተቐዳደምቲ ሎሚ ዓርቢ ኣብ ሻዱሻይ መድረኽ ካብ ከተማ ሩባቩ ናብ ጁኩምቢ 157 ኪሎ ሜተር ክጓዓዙ እዮም። ብሪጣንያ ኤርትራውያን ዝርከብዎም ዜጋታት ሓሙሽተ ሃገራት ናይ ዕቑባ ሕቶኦም ብመሰረት ዝተዳለወ መሕተቲ ቅጥዒ ከቕርቡ ፈቒዳ። እታ ሃገር ኣብ ዝሓለፈ ዓመት ስደተኛታት ናብ ሩዋንዳ ክሰጋገሩ ኣብ ውሳነ ምብጽሓ ዝዝከር ኮይኑ፣ ካብ ጥሪ 2022 ንኔው ናብታ ሃገር ዝኣተዉ ስደተኛታት ናይ ዕቑባ ሕቶኦም ከየቕርቡ ተኸልኪሎም እዮም። እንተኾነ እታ ሃገር ናይ ዕቑባ ሕቶኦም ዝያዳ ተቐባልነት ኣለዎ ዝበለቶም 12,000 ዜጋታት ካብ ሓሙሽተ ሃገራት ማለት ኤርትራ፣ ኣፍጋኒስታን፣ ሊብያ፣ ሶርያን የመንን ብመንገዲ ዝተዳለወ 40 ሕቶታት ዝሓዘ ናይ 10 ገጻት ቅጥዒ ናይ ዕቑባ ሕቶኦም ከቕርቡ ፈቒዳ ኣላ። በዚ መንገዲ ናይ ዕቑባ ሕቶኦም ዘቕርቡ ስደተኛታት ዘይከም ቅድሚ ሕጂ ቃለ መሕትት ካብ ምግባር ክገላገሉ ምዃኖም እኳ እንተተገልጸ፣ ንተወሳኺ ቃለ መሕትት ክጽውዑ ከም ዝኽእሉ እውን እቲ ብቤት ጽሕፈት ውሽጣዊ ጉዳያት ብሪጣንያ ዝወጸ ሓበሬታ የመልክት። እዚ ቀሪቡ ዘሎ መሕተቲ ቅጥዒ ክሳብ 40 ሕቶታት ዝሓዘ ኮይኑ፣ ብእንግሊዝኛ ተመሊኡ ኣብ ውሽጢ 20 ናይ ስራሕ መዓልታት ናብ ዝምልከቶ በዓል መዚ ክለኣኽ ከም ዘለዎ ይሕበር። ብሰንኪ ብሪጣንያ ኣንጻር ስደተኛታት ዘተኣታተወቶ ተሪር ኣዋጃት፣ በዓል መዚ ስደተኛታት ናይታ ሃገር ብብዝሒ መልሲ ዘይተዋህቦም ናይ ዕቑባ ሕቶታት የዕለቕሊቑ ምጽንሑ ዝፍለጥ ኮይኑ፣ እዚ ስጉምቲ ነቲ ዝጸንሐ ምዕጋት ከፋኹሶ ትጽቢት ይግበር። ካብ ኤውሮጳ ብፈረንሳን ቤልጁምን ኣቢሎም ብመንገዲ መትረብ እንግሊዝን ማእከላይ ባሕርን ናብ ዓባይ ብሪጣንያ ዝበጽሑ ስደተኛታት፣ ነታ ሃገርን ጎረባብታን ከሰሓሕቡን ግዳይ ዝተፈላለዩ ኣሰቀቕቲ ሓደጋታት ክኾኑን ምጽንሖም ይፍለጥ። ብመሰረት ዝወጺኡ ዘሎ ሕጊ፣ ነዚ ሓደገኛ መንገዲ ሓሊፎም ኣብ ብሪጣንያ ጉዳዮም ኣቓልቦ ስኢኑ ዝጸንሐ ኤርትራውያን ስደተኛታት ፍታሕ ክረኽቡ ትጽቢት ይግበር። እንተኾነ፣ ገለ ተጣበቕቲ ሰብኣዊ መሰላት፣ እቲ ሕቶ ዕቑባ ንምምላስ ተዋሂቡ ዘሎ ናይ 20 መዓልታት ምቓን ግዜ፣ ስደተኛታት ዘለዎም ናይ ቋንቋ ጸገማት ኣብ ግምት ብምእታው እኹል ከም ዘይኮነ ይዛረቡ። ብሰንኪ ግዱድ ዕስክርና፣ ስእነት ናጽነትን ጭቆናን፣ ኤርትራውያን ብብዝሒ ከም ዝስደዱ ዝፍለጥ ኮይኑ፣ ከም ማእከላይ ባሕሪ፣ ምድረ በዳ ሲናይ፣ መትረብ እንግሊዝን ዶባት ሜክሲኮን ዝኣመሰሉ ሓደገኛታት መስመራት ብምጥቃም፣ ናብ ውሕስነት ዘለወን ሃገራት ንምኻድ ዘይተኣደነ ናይ ንዋትን ህይወትን ክሳራታት ከጋጥም ምጽንሑ ይፍለጥ። ኒፕሲ ሃስል ብዝብል ስም ዝፍለጥ ኤርትራዊ ኣሜሪካዊ ኤርምያስ ኣስጎዶም ዝቐተለ ሰብ ን60 ዓመታት ክእሰር ተፈሪዱ። ኣብ 2019 ኣብ ኣፍደገ ድኳኑ ዝተቐትለ ኒፕሲ ሃስል፣ ቀታሊኡ ብቐዳማይ ደረጃ ቅትለት ኣብ ዝሓለፈ ወርሒ ሓምለ ገበነኛ ኮይኑ ድሕሪ ምርካቡ እዩ ናይ 60 ዓመታት ማእሰርቲ ተበይንሉ። እቲ ኤሪክ ኤልደር ጁንየር ዝተባህለ ገበነኛ፣ ስነ ጥበባዊ ኒፕሲ ወይ ኤርምያስ ኣብ ዝዓበየሉ ከባቢ ንዝርከቡ መተዓብይቱ ንምሕጋዝ ኣብ ዝኸፈቶ ማራቶን ዝተባህለ ድኳን ረኺቡ'ዩ 10 ጠያይት ብምትኳስ ኣብ ኣፍደገ ድኳኑ ቀቲልዎ። ካብዚ ብተወሳኺ፣ እቲ ገበነኛ ኣብ ልዕሊ ክልተ ሰባት ፈተነ ቅትለት ምግባሩ እውን ተረጋጊጹ። በዚ ድማ'ዩ ድምር ማእሰርቱ ናብ 60 ዓመታት ክበጽሕ ዝኸኣለ። ወዲ 33 ዓመት ራፐር ኒፕሲ ኣብ እዋን ንእስነቱ ኣባል ሎሪንግስ ሲክስቲስ ዝተባህለ ገበናዊ ጉጅለ እኳ እንተነበረ፣ ድሒሩ ንሕብረተሰቡ ይቕሬታ ብምሕታት ንጡፍ ተሳታፍነት ይገብር ምንባሩን፣ ቅድሚ ሞቱ ምስ ፖሊስ ሎስ ኣንጀለስ ብኸመይ ኣብ ከባቢኡ ዝፍጸም ገበናት ክቕነስ ይከኣል ይዝቲ ምንባሩን ፈለጥቱ ይምስክሩ። ናይ ኤርምያስ ቅትለት ምስዚ ጉዳይ ምትሕሓዝ ክህልዎ ከም ዝኽእል ይግለጽ። ኤርምያስ ድሕሪ ሞቱ ኣብ 2020 ብሉጽ ናይ ራፕ ምርኢትን ዝበለጸ ራፕን ብዝብል መምዘኒ ክልተ ናይ ግራሚ ኣዋርድስ ሽልማት ምርካቡ ይፍለጥ። ወዲ 33 ዓመት ኤርትራዊ ኣሜሪካዊ ኤርምያስ ኣስጎዶም በዓል ሓዳርን ኣቦ ክልተ ውሉዳትን እዩ ነይሩ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። هذه إذاعة إرنا. هنا إذاعة إرنا الدولية.